ምዕራፍ 5 ከንብብ እየ። እምበኣርሲ ኣሕዋተየ፣ ክሳዕ ምጽኣት ጐይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጐይታ ቀረባ እዩ እሞ ተዓገሱ፣ ልብኹምን ኣጽንዑ። ኣሕዋተይ፣ ከይትፍረዱ ኣብ ንሓድሕድኩም ኤህ ኣይትበሉ። እንሆ እቲ ፈራዲ ኣብ ኣፍ ቤት ደው ኢሉ። ኣቱም ኣሕዋተይ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም። እንሆ ነቶም እተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ለውሃት ዝመልአን ድንጋጸን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹሞ ኣለኹም ኢልና ማለት። ስለዚ ናይ ሎሚ ኣርእስትና እንታይ እያ መልእኽትና? ካብዘን ዘንበብክወን፣ ኣቱም ኣሕዋተይ ኢሉ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም ኢልና ማለት እዩ። ኣርኣያ እንታይ ግበርዎም? ኣርኣያ ሓሳረ መከራን ትዕግስትን ግበርዎም ኢልና። ሕጂ መጽሓፍ ያዕቆብ እንተ ደኣ ርኢናዮ፣ ዋላ ካብ መጀመርታ ኣትሒዙ ናብቶም 12 ነገድ ያዕቆብ ባርያ የሱስ ክርስቶስ ኢሉ ጀሚሩ ብዛዕባ ትዕግስቲ፣ ብፈተና ክዕገሱ ከም ዘለዎም እዩ ዝጽሕፈሎም ማለት እዩ። ኣጀማምርኡ ከምኡ እዩ ማለት እዩ። ያዕቆብ ብባህሪኡ ዋላ ክትሪኦ ከለኻ ሓደ ፕራክቲካል ዝነበረ ኣገልጋሊ እዩ ማለት እዩ። ፕራክቲካል ዝኾነ ሰብ እዩ ነይሩ ማለት እዩ። ኣብ ዋላ ታሪኹ ገለ ናይ ቤተክርስትያን ከም ዝነግሮ ታሪኽ ብጸሎት ዝኣክል ኣእጋሩ ብጣዕሚ እንታይ ይበሃል ኮይኑ ከም ዝነበረ፣ ከምዚ ካሎ ክሳዕ ዘውፅእ ናይ ጸሎት ሰብ ከም ዝነበረ የረዱና ማለት እዩ። ሕጂ መልእኽቲ ያዕቆብ ዳሪእኻዮ ኩሉ ብሓፈሻ ካብ መጀመርታ ደሓን ካብ ምዕራፍ 1 ኣሕዋተይ በበይኑ ዝኾነ ፈተና እንተበፅሓኩም ንኩሉ ከም ሓጎስ ቁፀርዎ ኢሉ እዩ ጀሚሩ ማለት እዩ። ኣብ ምዕራፍ 2 ኣብ ፍቕዲ 2 በበይኑ ዝኾነ ፈተና እንተበፅሓኩም ከም ምንታይ ቁፀርዎ ኢልዎም? ከም ሓጎስ ቁፀርዎ ኢሉ ጀሚሩ ማለት እዩ። ስለዚ እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ እታ ትዕግስቲ ኢልዎም ፍጹም ግብሪ ይሃልዋ ኢሉ ካብ ምዕራፍ 1 ጀሚሩ ብዛዕባ ኣብ ግዜ ፈተና፣ ኣብቲ ግዜ እቲ ከመይ ዓይነት ፈተና ነይሮም ክንግምግም ንኽእል ማለት እዩ። ኣብ ፈተና ከም ዝነበሩ ከምዚ ኢሉ ምጽንናዕ ክሰደሎም ከሎ ክዕገሱ ከም ዘለዎም፣ እታ ትዕግስቲ ድማ ፍጹም ግብሪ ክህልዋ ከም ዝግባእ እዩ ብማዕዳ ዝጅምር ማለት እዩ። ድሓር ኣብቲ መወዳእትኡ ከዓ እንታይ ኢልዎም ሽዑ ኣብቲ ምዕራፍ 5 ኣብነት ኣምፂሎም ማለት እዩ። ከምዚ ሞዴል ዝኾንዎም ኣምፂሎም ማለት እዩ። ከም ኣርኣያ ዝኾኖም ወይ ኣብ በይዝ ኣብ ዘይብሉ ኣይኮነን ከምኡ ዝብሎም ዘሎ ማለት እዩ። እንታይ ደኣ ኢልዎም? ነቶም ነቢያት ሲ ኣርኣያ ትዕግስቲ ግበርዎም፣ ኣርኣያ ሓሰር መከራ ግበርዎም ኢልዎም። ንኣቶም ሓሰር መከራ ዝፀገቡ ነቢያት ንዓቶም ከም ኣርኣያ ጌርኩም ተመላለሱ ክብሎም ከሎ ኢና ንርኢ ማለት እዩ። ስለዚ ያዕቆብ ብሓፈሻ እታ መፅሓፍ ብዝተፈላለየ ብዙሕ መልእኽታት እዩ ዘለዋ። ቀንዲ ጎሊሑ ዝረአ ግን በቃ ክፀንዑ ከም ዘለዎም፣ ንምጽኣት ጎይታ ክጽበዩ ከም ዘለዎም፣ ትዕግስቲ ክገብሩ ከም ዘለዎም፣ ዓቕሊ ክገብሩ ከም ዘለዎም፣ ንርእሶም ክገትኡ ከም ዘለዎም፣ ብፍላይ ኣብ ምዕራፍ 2 ዳሪእናዮ ሲ እታ ውሽጥኹም ዘሎ ባእስን ውግእን ካበይ ዝመጽእ ዘሎ? ካብቲ ኣብ ስጋኹም ኮይኑ ዝዋጋእ ዘሎ ትምኒት ስጋኹም ዶ ኣይኮነን? እንዳበለ ክዛረቦም ከሎ ንርኢ ማለት። ስለዚ መጽሓፍ ያዕቆብ እንታይ ኮይና ትስምዓካ? ከምዚ ናይ ምግዳል ዓይነት መጽሓፍ እያ ማለት እዩ። ወይ ከምዚ ጥምጥም እዩ ማለት እዩ። ኣብ ህይወት ክርስትና ሲ ከምዚ ቅልስ። ስለዚ እሞ ከዓ ብጥበብ ዝመልኦ ኣገባብ ክጽሕፈሎም ከሎ ንርኢ ማለት እዩ። ብዛዕባ መልሓስ ንኣብነት ምሳሌ ክቕርብ ከሎ ገለ ኩሉ ጥበብ ዝተመልኦ ኣቀራርባ ገይሩ ጽሒፉ ክቕርበሎም ከሎ ኢና ንርኢ ማለት እዩ። ስለዚ እቲ መልእኽትና እንታይ እዩ ዘሎ? ኣቱም ኣሕዋተይ ነቶም ብስም እግዚኣብሔር ተዛረቡ ነቢያት ኣርኣያ ሓሳር መከራ ግበርዎም። ንኻልእ ዘይኮነ ኣርኣያ ሲ ኣርኣያ ሓሳር መከራ። ምኽንያቱ ሓሳረ መከራ ከም ዝጸግቡ ብእምነቶም ዝፈለጠ ሰብ እዩ ማለት እዩ። ሓሳረ መከራ ከም ዝጸግቡ ብእምነቶም ዝተረድኦ ሰብ እዩ ነይሩ ያዕቆብ ማለት። ስለዚ ብዝተፈላለየ ፈተና ብፍላይ ኣብ ምዕራፍ 2 ኢሎም ክፍተን ከሎ እቲ ዝፍተን ሰብ ሲ እግዚኣብሔር ብእከይ ኣይፍትንን ኢሉ፣ ንሓደ ድማ ብእኩይ እኳ ኣይፍትንን ኢሎ ማለት። ግን ምስ ተፈተነ ሰብ ብምንታይ ዝፍተን ኢሉ? ሓሳብ ይመጽእ፣ ጥንሲ ሓሳብ ይመጽእ፣ ድሓር ጥንሲ ሓሳብ ድማ ፍረ ይፈሪ ማለት። ስለዚ ሓጢኣት ዝተፈጸመ ከዓ ሞት ይወልድ ኢሉ። ልክዕ ከምቲ ናይ ኤርምያስ ንምንታይ እዩ እቲ ህያው ዘጉረምርም ኢሉ ነቢ ኤርምያስ ከዓ፣ እቲ ህያው ሰብ ንምንታይ ዘጉረምርም ኢሉ ኣብ ደጓዕ ኤርምያስ ማለት እዩ። ነፍሲ ወከፍ ብሓጢኣቱ ዶ ኣየጉረምርም ኢሉ ማለት። ናይ ያዕቆብ ከዓ ከምኡ ዓይነት ትሕዝቶ ኣሎ ማለት። ሰብሲ እቲ ዝተፈተነስ ኣምላኽ ፈቲኒ ኣይበል፣ እንታይ ደኣ ብኣበሳይ ተፈቲነ ደኣ ይበል፣ ብዘይምስትውዓለይ፣ ብዕልወተይ፣ ብቃል ኣምላኽ ናብቲ ዝብለኒ ብዘይምድሃበይ፣ ዝግብኣኒ ብዘይምግባረይ፣ ብምጉዳለይ፣ ብምጥፍአይ በዚ ደኣ ተፈቲነ ይበል ዝብል መልእኽቲ ኣሎ ማለት። ስለዚ ነዚ ዝመስል መልእኽቲ ኣለዋ እዛ መጽሓፍ። ስለዚ ኣብዚ መወዳእታ ከምዚ ክብል ከሎ፣ እምበኣር ኣሕዋተይ ክሳዕ ምጽኣት ጎይታ ተዓገሱ ኢሉ፣ ንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጎይታ ቀረባ እዩ እሞ ተዓገሱ፣ ልብኹምን ኣጽንዑ ኢሎም። ስለዚ እንታይ እዩ ምኽንያቱ ምጽባይ ስለ ዘሎ እዩ ከም ዘሎም ዘሎ ማለት እዩ። ነዚ ክጽበይዎ ተኾይኖም ከኣ ነቶም ኣርኣያ ሓሳር መከራ ዝጸገቡ ነቢያት ንዓቶም ኣርኣያ ክገብርዎም ከም ዘለዎም፣ ኣብ ቅድሚኦም ከቐምጥዎም ከም ዘለዎም፣ ከምዚ ትሪኦ ነገር ሲ ሕጂ እንታይ ኣሎ፣ ብፍላይ ኣብ ክርስትና ህይወት እቲ መጀመርታ ዝምህረካ መምህር ወሳኒ እዩ ማለት እዩ። መጀመርታ መንገዲ ዘትሕዘካ መምህር ወሳኒ እዩ። ሸለልተኛ እንተ ደኣ ምሂርካ ሸለልተኛ ኢኻ ትኸውን ማለት እዩ። ነቲ ቃል ኣምላኽ ብግቡእ ቅንኣት ብዝመልኦ ከም ሓቁ ከም ዘለዎ ከም ርዝነቱ ገይሩ ዝምህረካ ሰብ እንተ ደኣ ረኺብካ ከዓ ልክዕ ንስኻ ድማ ብርዝነት ምምልላስ ዝፈልጥ ሰብ ትኸውን ማለት እዩ። እንተዘይኮነ ሸለልተኛ እንተ ደኣ ኮይኑ ተገልጋልኻ ሸለልተኛ ትኸውን። ስለዚ ያዕቆብ እንታይ ይብሎም ኣሎ? ኣብ ቅድሚኦም ከቐምጥዎም ዘለዎም ሰባት ነቶም ነቢያት ከም ኣርኣያ ሓሳር መከራ ክገብርዎም ከም ዘለዎም ከምዚ ገይሩ ናብኡ ከጠምቶም ከሎ እያ ንርኢ ማለት እዩ። ምኽንያቱ ምጽኣት ጎይታ ክሳዕ ዝኸውን ክዕገሱ ስለ ዘለዎም ማለት እዩ። ከምቲ ሓረስታይ ሲ ስቕ ኢሉ ኣይኮነን ሎሚ ዘሪኡ ጽባሕ ፍረ ዝእክብ ማለት እዩ። ሎሚ ዘሪእዋ ኣነ ናይ ብዙሕ ናይ ሕርሻ ተመክሮ ስለ ዘለኒ ትጽህዮ፣ ብፍላይ በዓል ጣፍ ተኾይኑ ሰለስተ ግዜ ትጽህዮ፣ መሊስካ እውን እናኾለልካ እውን ተኣሊሉ ሓደ ዓበይ ጸሓይ ተለዎ ማለት ከምዚ እናገበርካ ኣብ መወዳእታ ድማ ዓጺድ ኣሎ፣ ኩሉ ምእካብ ኣሎ ማለት። እዚ ህይወት ክርስትና ሲ ምስ ከምዚ ምስ ናይ ሓረስታይ ህይወት ዝተተሓሓዘ እዩ ማለት እዩ። ዋላ ቃል ኣምላኽ ንባዕሉ ዘርኢ ስለ ዝኾነ ብመጠን ኣብ ህይወትካ ዝዘራእካዮ ቃል ኣምላኽ ብመጠን ዘምጻእካዮ ዘእተኻዮ መጠን እናፈረኻ ኢኻ ትመጽእ ማለት። ስለዚ እንታይ ይብሎም ኣለዉ? ተዓገሱ። ክዕገሱ ከለዉ ግን ንመን ኣርኣያ ገይሮም? ነቶም ሓሳረ መከራ ዝጸገቡ ነቢያት ማለት እዩ። ደሓር ገለገለ ነቢያት ኣብነታት ክንርኢ ኢና። ኣብ ዕብራውያን ዘለዉ ነቢያት ተዳ ርኢናዮም ብፍላይ ከኣ ማለት እዩ። እዚ ንኹሎም ያዕቆብ ነዚኣቶም እዩ። ብፍላይ ብዛዕባ ትዕግስቲ እዮብ ጠቒሱሎም። ንእዮብ ከማን ከይተረፈ ጠቒስዎ ማለት እዩ። እዮብ ሲ ብዙሕ እተዓገሰ ሰብ እዩ። እዮብ እንተ ርኢናዮ ሲ ምስ ኩሉ መከርኡ ግን የንጸርጽር እኳ ተነበረ፣ ኣዝዩ ቀንዘ እኳ እንተነበረ ማለት እዩ። ግን እምነቱ ካብ እግዚኣብሔር ግን ኣየርሓቐን ማለት እዩ። ብዛዕባ እዮብ እንተ ደኣ ገለ ርኢና ሲ፣ ኣነ ባዕለይ ክርእየ ኢሉ፣ ንኣብነት ከም ዝትንስእ ብስጋይ ብቆርበተይ ክርእየ ኢሉ ትንሳኤ ዝጽበ ሰብ ከም ዝነበረ ንርኢ እዮብ ማለት እዩ። ከምዚ ግናኸ እቲ ዝብጀወኒ ህያው ምዃኑ እፈልጥ ኣለኹ ኢሉ ሲ ልክዕ ነቲ ተስፍኡ ርግጽ ገይሩ ዝሓዘ ሰብ ነይሩ ማለት እዩ። እዚ ያዕቆብ ከዓ ትዕግስቲ እዮብ ርኢኹሞ ኣለኹም፣ ኣምላኽ ድማ ሃሩን ደንጋጽን እዩ እሞ ከመይ ከም ዝኸሓሶ ርኢኹሞ ኣለኹም ኢልና ማለት። ሕጂ ልክዕ ሲ ከምዚ ኣብ ክርስትና ዓስቢ ኣሎ ማለት፣ ንዕኡ እንዳረኣና ኢና ንጓዓዝ ማለት፣ ንዕኡ እናጠመትና ኢና ንጓዓዝ ማለት። ልክዕ ከምቲ ሓረስታይ ኣብ መወዳእታ ቀውዒ ክእክብ ዝጽበዮ፣ ከምኡ ናትና እውን ቀውዒ ኣሎ ማለት፣ ናይ ክርስትና ቀውዒ ኣሎ። ንዕኡ እናተጸበና ኢና እንቕጽል ምዃኑ። ስለዚ ተወሳኺ መጽሓፍ ያዕቆብ ተዳሊና ካብ 1:17 እንታይ ኢሉ? ጽቡቕ ውህበት ካብ ላዕሊ እዩ ዝመጽእ፣ ካብቲ ለውጢ ወይ ምልላስ ጸሎት ዘይብሉ ኣቦ ብርሃናት እዩ ዝመጽእ ኢሉ። ስለዚ ከምዚ ብጥበብ ብዝተመልኦ መንገዲ ዝተጻሕፈት መጽሓፍ እያ መጽሓፍ ያዕቆብ። ኣጸሓሕፋኣ ንእሽተይ መእተዊ እየ ክፈቲነ እዚኣ ናይ መጽሓፍ ያዕቆብ። ስለዚ ገለገለ ነቢያት ክንርኢ ማለት ከምዚ ክብል ከሎ ንመን እዩ ዝጠቅስ ዘሎ፣ ንመን እዩ ኣብ ኣእምሮ ዝሓስብ ዘሎ? ሓደ እዮብ ኢልና ኣለና ማለት እዩ። ካልኦት ከዓ ነቢያት ኣለውና ማለት እዩ ንዓና። ብፍላይ ሙሴ እንተ ደኣ ርኢናዮ ሕጂ ኣብ ዕብራውያን እንተ ደኣ ተመሊስና ርኢና ማለት ምዕራፍ 11። ብዛዕባ ሙሴ እንታይ ኢሉ? ካብ 23 ማለት ሙሴ ምስ ተወልደ ኢሉ ወለዱ ጽቡቕ ህፃን ምዃኑ ሪኦም ብእምነት 3 ወርሒ ሓብእዎ ኢሉ። ኣዋጅ እቲ ንጉስ እውን ኣይፈርሁን ኢሉ። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዜኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ ኢልና። ነቲ ዘይረአስ ከም ዝርእዮ ኮይኑ ተዓጊሱ ጸንዐ እሞ ነቲ ኹራ ንጉስ ከይፈርሀ ብእምነት ንግብፂ ሓደጋ እቲ በኹሪ ዘጥፍእ ዝነበረ ምእንቲ ከይቀርቦም ብእምነት ፋስጋን ምንጻግ ደምን ገበረ ኢሉ። ኣነ ቀንዲ ዝደልያ ዘለኹ ግን እንታይ ነቲ ዘይረአሲ ከም ዝርእዮ ኮይኑ ኢሉ ተዓጊሱ ጸንዐ እሞ ነቲ ኹራ ንጉስ ከይፈርሀ ብእምነት ንግብፂ ሓደጋ ኢልና ማለት። ሕጂ ናይ ሙሴ ኣብ ኣእምሮና እሞ ነምጻዮ፣ ኣብ ሓሳብና እሞ ነምጻዮ ንሙሴ ኣብ ቤት ንጉስ ዝነበረ ሰብ እዩ ሙሴ ማለት እዩ። ኣብ ኣዳራሽ ንጉስ ዝዓበየ ሰብ እዩ ሙሴ ማለት እዩ። ሕጂ ካብ ኣዳራሽ ቤት ንጉስ ሲ ብዓለም ደረጃ ሲ ከምዚ ሕሱርን ንዕቑን ነገር ክስዕብ ይኸይድ ኣሎ ማለት እዩ። በቲ ኣምላኻዊ ሓሳብ ዘይኮነ ክትሓስብ ከለኻ ሲ ከም ኖርማል ሰብ ክትሓስብ ከለኻ ኣንተ ክንደይ ዕሽ እዩ ዘብለካ ማለት እዩ። ምክንያቱ ኣዳራሽ ንጉስ ገዲፍካስ ትኸይድ ነቲ ኣብ ባርነት ዘሎ ህዝቢ ንዕኡ በቃ ምስኡ ክኸይድ ከውፅአ ገለ ኢልካ ወጠጥ ክትብል ንዕኡ ፍትሒ ክተውፅኣሉ ዝተባእሱ ክትዓርቕ በቃ ካብ ባርነት ሓራ ከውፅአ ኢልካ ላዕልን ታሕትን ክትብል ካብ ኣዳራሽ ንጉስ ማለት እዩ። ሕጂ ብጣዕሚ እዩ ዝገርም ማለት እዩ። ሕጂ ሙሴ ብዛዕባ ሙሴ ንጹር መልእኽቲ ክኾነልና ሲ እስጢፋኖስ እንታይ ኢሉ ኣሎ ብዛዕባ ሙሴ? ሙሴ ሲ እንተመከርዎ ካበይ ዝጅምር? ካብ መጀመርታ ገና እኳ ንደቂ እስራኤል ኣስግሮም ዝተባሃለ እኳ ዘይኮነ ሲ ገና ከሎ እምነት ነይርዎ እዩ። ምክንያቱ እስጢፋኖስ እንታይ ኢሉ? ነቶም ኣሕዋቱስ ብኡ ገይሩ ሓራ ከውፅኦም ሲ ኣምላኽ ከም ዝለኣኾ ሲ ይመስሎ ደኣ ነበረ ኢሉ ማለት እዩ። ሕጂ እዚ ሓሳብ እዚ ነይርዎ እዩ። እዚ እምነት እዚ ነይርዎ እዩ ማለት እዩ። በቃ ኣምላኽ ሲ ነቶም ኣሕዋቱ፣ ምክንያቱ ነቶም ክልተ ክበኣሱ ዝጸንሕዎም ሲ ክዓርቆም መጺኡ። ደሓር እቲ ሓደ ኣብ መንጎና መን ይፈራድን ሸምጋልን ጌርካ ንስኻ ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ትደሊ ኣለኻ ኢልዎ ማለት እዩ። ኣብ ግብረ ሃዋርያት 7:25 ማለት እዩ። እቶም ኣሕዋቱ ግዳ ኣየስተውዓልዎን ኢልና ገይሩ እስጢፋኖስ ማለት እዩ። እምበር ኣምላኽ ብኢዱ ገይሩ ምድሓን ዝህቦም ዘስተውዕሉ ይመስሎ ነበረ ኢሉ ማለት እዩ። ግብረ ሃዋርያት 7:25። እቶም ኣሕዋቱ ግዳሲ ዘስተውዕሉ ይመስሎ ነበረ። ኣምላኽስ ብኡ ገይሩ ምድሓን ዝህቦም ዘስተውዕሉ ይመስሎ ነበረ ኢልና ማለት እዩ። ስለዚ እቲ መከረ ናይ ሙሴ ሲ ካብዚ እዩ ዝጅምር ማለት እዩ። ካብዚ ከሎ ገና ካብ ኣብቲ ኣብ በረኻ ከውፅኦም ከሎ ንደቂ እስራኤል፣ እዚ ህዝቢ እዚ ኣነ እንታይ ክገብሮ እየ? ሽዑ ዘይኮነ ሲ እቲ መከርኡ መዓስ ዝጅምር? ከሎ ገና ቅድሚ 40 ዓመት ገለ ኣቢሉ እዩ ዝጅምር ዘሎ ማለት እዩ። ምክንያቱ ክዓርቆም ምስ ጀመረ ኣምላኽ ከዓ ብኢዱ ከውፅኦም ፍትን ከም ዘሎ። ስለዚ በዓል ሙሴ ኣርኣያና ካበይ ናበይ ኣቢሎም እንታይ ገዲፎም ከይዶም ኢልና ክንሓስብ ከለና እንታይ ይኾንና ማለት እዩ? ኣርኣያ ይኾንና ማለት እዩ። ካብ ኣዳራሽ ንጉስ፣ ምክንያቱስ ነቲ ጸርፊ ክርስቶስ ከም ክብሪ ገይሩ ቆጺርዎ ኢልና እዩ ማለት እዩ። ንግዚኡ እንታይ ኢሉ? ሙሴ ምስ ዓበየ ወዲ ጓል ፈርዖን ከይበሃልሲ ብእምነት ኣበየ ኢልና። ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ኢሉ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ ኢሉ ማለት እዩ። ካብ ንግዚኡ፣ ምክንያቱ ንግዚኡ ብሓጢኣት ባህ ክብሎ ይኽእል እዩ፣ ምንም ኣይኮነን ማለት እዩ። ህዝቡ ረሲዑ ዓብዩሉ እዩ እውን፣ የዕብዮሞ እዮም እውን፣ ስድራ ቤት እዮም እውን፣ ምስኦም ክኸውን ይኽእል እዩ ማለት እዩ። ግን ካብ ነዚኣ ንምንታይ መሪጹ? ምስ ህዝቢ ኣምላኽ መከራ ክጸግብ ሓረየ ኢልና ማለት እዩ። ነዛ መከራ እዚኣ ሲ ሓሪዋ ምስ ህዝቡ ኮይኑ መከራ ክጸግብ ሓሪ ማለት እዩ። ቤት ንጉስ ገዲፉ መከራ ክጸግብ ሓሪ ማለት እዩ። ድሓር እንታይ ኢሉ? ስለምንታይ ግን ከምኡ ገይሩ? ናብቲ ዓስቢ ዓወት፣ ናብቲ ዓስቢ ጠመቶሞ ኢሉ። ይቕሬታ፣ ናብቲ ዓስቢ ጠመቶሞ ካብ መዝገብ ግብፂ ኢሉ ሽዑ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ ኢልና። ንምንታይ? ነቲ ጸርፊ ክርስቶስ እንታይ ገይሩ ቆጺርዎ? ብዙሕ ሃብቲ ገይሩ ቆጸሮ ኢልና ማለት እዩ። ከምዚ ብሩር ወርቅን ዝምነ ሰብ ኣይነበረን ማለት እዩ ብኻልእ ኣዘራርባ። እምበር ኣብ ቤት ንጉስ ዓብዩሲ ብሩር ወርቅን ኣብ ኢዱ እዩ። ግን ነዚ ዝኸውን ትምኒት፣ ነዚ ዝኸውን ልቢ ኣይነበሮን። ልቡ ናብ ምንታይ ዳዩ ነይሩ? ናብቲ ዓስቢ ጠመቶ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ ይብለና ማለት። ሽዑ ነቲ ዘይረአስ ከም ዝሪኦ ኮይኑ ተዓጊሱ ጸንዐ ኢሉ። ነቲ ዘይረአ ንምንታይ ሓሪ? ልክዕ ከምቲ ሃዋርያ ጳውሎስ ንሕና ነቲ ዘይረአ እምበር ዝረአ ኣይኮንና ንደሊ ዘለና ዝበሎ ኣብ ካልኣይ ቆሮንጦስ፣ ነቲ ዝረአ ኣይኮንናን። ሙሴ ከዓ ልክዕ ነቲ ዝረአ ዘይኮነሲ ነቲ ዘይረአ እንታይ ኢሉ ከም ዝሪኦ ኮይኑ ጸንዐ። ክሪኦ ምዃኑ ኣሚኑ እዩ ተጓዒዙ ማለት እዩ። ክሪኦ ምዃኑ ኣሚኑ ልክዕ እዩ ዝጓዓዝ ዘሎ ማለት እዩ። ልክዕ ከምቲ እዮብ ዝበሎ፣ እቲ ዝብጀውኒ ህያው ምዃኑ እፈልጥ ኣለኹ፣ ንሱ ከዓ ኣብ መወዳእታ ኢሉ ኣብ ልዕሊ ምድሪ ክቐውም እዩ። እዚ ቆርበተይ ምስ ጠፍአ ድማ ሽዑ ምስ ስጋይ ንኣምላኽ ክርእዮ ኢሉ እዮብ። ኣነ ባዕለይ ክርእዮ እየ። መጽሓፍ እዮብ 19 ፍቕዲ 25 ማለት እዩ። ኣዒንተይ ክርእየኦ እየን ካልእ ኣይኮነን ኢሉ ማለት እዩ። ስለዚ ነዚ ዘይረአ ነገር ከም ዝርእይዎ ኣሚኖም ይጓዓዙ ኣለዉ ማለት እዩ። ነቲ ዘይርእይዎ ነገር ከም ዝርእይዎ ኣሚኖም። ሕጂ ያዕቆብ ነዚኣቶም ኣምጺኡ እንታይ ይብል ኣሎ? ነዚኣቶም ከም ኣርኣያ ሓሳረ መከራ ጌርኩም ቁጸርዎም። ከም ኣርኣያ ሓሳረ መከራ ጌርኩም ቁጸርዎም። ናበይ ዘጠምቶም ዘሎ? ነቶም ሽዑ ዝነበሩ ኣገልገልቲ ገለ ኣይኮነን። እውን ኣምጺኡ ነቶም ነቢያት፣ ነቶም ኣምላኽ ተመስኪርሎም፣ ልክዕ ቃል ኣምላኽ ብልክዕ እተዛረቡ፣ እግዚኣብሔር ከዓ ብኩሉ ዘሕለፎም፣ ብብዙሕ መከራ እውን ዳርጋ ብምልኦም ከዓ ቀቲሎሞ እዮም ማለት እዩ። ኩሎም ኣብ መወዳእታ ክንርኢ ኢና፣ ምዕራፍ 13 ብኸመይ ዓይነት ሞት ከም ዝሞቱ፣ ክሳብ ከም ተመገዙ ኢሉ ኣሎ ማለት። ስለዚ ያዕቆብ እንታይ ኢሉ? ነዚኣቶም ከም ኣርኣያ ሓሳረ መከራ ቁጸርዎም ክብል ከሎ ንርኢ። እንታይ ስለ ዝኾነ እዩ? ትጥምቶ ስለ ዝጸልወካ ማለት እዩ። ነየናይ ትጥምት፣ እንታይ ትጽበ፣ ነየናይ ትምልከት ብጣዕሚ እዩ ዝጸልወካ ማለት እዩ። ምኽንያቱ ምጥማት ኣዝዩ ወሳኒ ስለ ዝኾነ እዩ። እግዚኣብሔር እንታይ ኢልዎም? በቲ ማን ምስ ተነኽሱ እዚ ልክዕ ተመን ኣስራዚ ስቐል እሞ ልክዕ ናብኡ ዝጠመተ ክሓዊ ኢሎም ማለት። ሕጂ እቲ ትጥምቶ ልብኻ ዘውደቕካሉ፣ ዓይንኻ ኩሉ ግዜ ዝመልከቶ ነገር ኣብ ህይወትካ እቲ ወሳኒ ነገር ንሱ እዩ ማለት። ኣብ ህይወትካ ዝጸልወካ ፍረ እናፈረየ ዝመጽእ፣ እናዓበየ ዝኸይድ፣ ይረዳእካ ብዘይርዳእካ ብዘየገድስ እናፈረየ ዝመጽእ ንሱ እዩ። እቲ ትሪኦ እዩ እናፈረየ ዝመጽእ ማለት። እቲ ትምልከቶ እዩ እናወረሰካ ዝመጽእ ማለት። ስለዚ ንኣብርሃም እግዚኣብሔር እንታይ ገይርዎ? ንደገ ኣውፂኡ ሲ ከዋኽብቲ ጠምት ኢልዎ ማለት። ኣጠሚትዎ፣ ኣርእይዎ ማለት። ስለዚ ዘርእኻ ከምዚ ክበዝሕ ኢሉ ተስፋ ክህቦ ከሎ ንሪኦ ማለት። ስለዚ እንርእዮ ነገር ያዕቆብ ከ ናበይ የጠምቶም ኣሎ ማለት? ነቶም ነቢያት እዚኣቶም ኣርኣያ ሓሳረ መከራ። ምኽንያቱ እዞም ሰባት እዚኣቶም ኣበይ እዮም ዘለዉ? ኣብ መከራ እዮም ዘለዉ ማለት እዩ። ስለዚ ሙሴ እንተ ደኣ ጠሚትናዮ ሲ ካብ ሙሴ እንታይ ኢና ንርኢ ማለት እዩ? ቤት ንጉስ ገዲፉ ኣብ ቅድሚ ዓለም ክቡር ዝኾነ ዝመስል ገዲፉ ነቲ ጸርፊ ክርስቶስ ዝመረጸ ሰብ ምዃኑ ኢና ንረኽቦ ሙሴ ማለት እዩ። ካብ ኣዳራሽ ንጉስ ዝወፀ ሰብ ኮይኑ ኢና ንረኽቦ ማለት እዩ። ኣምላኽ ከዓ ልክዕ ብኡ ብዙሕ ክጥቀም ከሎ፣ ብዙሕ ክሰርሕ ከሎ፣ ክዓይ ከሎ ንርእዮ ማለት እዩ። ሙሴ ሕጂ ወለዱ እንተ ደኣ ርኢናዮም ወላሲ እምነት ዝነበሮም ሰባት እዮም ነይሮም። ሙሴ ገና እዩ። ምኽንያቱ ሲ ገና ከሎ ሙሴ እምነት ነይርዎ ክብል ከለኹ ሲ፣ ምኽንያቱ ወለዱ እንታይ እዮም ነይሮም? ብዛዕባ ወለዱ ክዛረብ ከሎ ኣብ ዕብራውያን 11 ሲ ኣብ ቅድሚ ኣምላኽ ጽቡቕ ምዃኑ ርእዮም እዮም ማለት እዩ። ወላ እስጢፋኖስ እውን ከምኡ ኢሉ ኣብ ቅድሚ ኣምላኽ ጽቡቕ ምዃኑ ስለ ዝረኣዩ ናይ ዝተኻእሎም ከምቶም ቀልጢፎም ደቆም ዝደርበዩ ኣይደርበይዎን ሙሴ። ኣጽኒሖሞ እዮም፣ ተጋዲሎም እዮም፣ ተቓሊሶም እዮም። ስለዚ ንኣምላኽ ኣቦታቱ ኣፍሊጦሞ እዮም ማለት እዩ። በቲ ዝጸንሖም ካብ ኣፍ ናብ ኣፍ ዝመሓላለፍ እስቲ ኣምላኽ ኣቦታቶም እንታይ ገይሮሞ እዮም? ኣፍሊጦሞ እዮም። እቲ ተስፋ ንኣብርሃም ዝኣተወሉ፣ ነቲ ኣቦታቶም ዝሃቦም ኪዳን ተስፋ። ምኽንያቱ ንዕኡ እዩ ዝጥምት ነይሩ ሙሴ ማለት። ንዕኡ እዩ ነቲ ከም ዘይረአ፣ እቲ ዘይረአስ ከም ዝሪኦ ኮይኑ ተዓጊሱ ጸንዐ ዝበሎ እዚኣ ስለ ዝነበሮ፣ እሞ ሙሴ ከዓ ካብኣቶም ስለ ዝሓይሽ፣ ልክዕ ኣብ ኣዳራሽ ንጉስ እውን ስለ ዝነበረ፣ ልክዕ ኣምላኽሲ ብኡ ገይሩ ከም ዘውፅኦ ይመስሎም ነበረ ኢልና ማለት። ስለዚ ኣዳራሽ ንጉስ ገዲፉ ሙሴ ምስ ህዝቡ መከራ ክጸግብ ዝሓረየ ሰብ ነይሩ ማለት እዩ። ካልእ ኣብ ዕብራውያን 11 ክንሪኦም ኢና ማለት እዩ። ዕብራውያን 11 መወዳእታ ዘለዉ ካብ 32 ከንብብ እየ። እሞ ኸ ኢሉ ብዛዕባ እኒ ግዴዎን፣ ብዛዕባ እኒ ባራቅ፣ እኒ ሳምሶን፣ እኒ ይፍታሄ፣ እኒ ዳዊት፣ ሳሙኤልን ነቢያትን እንታይ ክብል እየ ኢሉ። ብዛዕባኦም ከየዘንትወልኩም ግዜ ይሓጽረኒ። ሕጂ እዚ ዕብራውያን ብዛዕባ እምነት ይዛረብ ዘሎ። ብእምነት ግን እንታይ እዮም ገይሮም? ብእምነት ከዓ ነቲ ኣምላኽ ዝለዮም ወሪሶም ማለት እዩ። እዚ ኣነ ኸዓ ካብታ ናይ ያዕቆብ እየ ዝብገስ ዘለኹ ማለት እዩ። ኣርኣያ ሓሳር መከራ ዝኾኑ ሰባት እውን ስለ ዝኾኑ እየ ኣምፅኦ ማለት እዩ። ንሳቶም ኢሉ ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎም። ኣንስቲ ንምዉታተን ብትንሳኤ ተቐቢለናኦም። ካልኦት እውን ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን ኢሉ። ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ ኢሉ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንኣቶም ዘይትበቅዕ ኮይናስ ኢሉ ኣብ 38 ማለት እዩ። ዓለም ንኣቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን በዓትታትን ኣብ ጎዳጉድን ምድርን ኮለል በሉ ክብል ከሎ ንርእዮም ማለት እዩ። ስለዚ እዞም ሰባት እዚኣቶም እንተ ደኣ ርኢናዮም ሲ እንታይ እዮም ገይሮም? ብፍላይ ድልያ ዘለኹ ቀንዲ ሲ ኣብ 35 ዘለና ሲ ኣንስቲ ንሙታትን ብትንሳኤ ተቐቢሎም ምስ በለ ካልኦት እውን ኢሉ ሽዑ ተሰቀዩ ሞቱ ኢሉ። ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን ኢሉ። እዚኣ ብፍላይ ሓዝዋ። ዝሓይሽ ትንሳኤ ምእንቲ ክረኽቡ እንታይ ኣይደለዩን? ምሕረት ኣይደለዩን ኢሉ። የዕሩኽ ናይ ዳንኤል ተዳሪእናዮም ሲ እንታይ እዮም ገይሮም? ኣብ ቅድሚኦም እንታይ እዩ ተስፎም ነይሩ እንደ እምነት ግን ነይርዎም እዩ ማለት እዩ። ነቲ ምስሊ ክሰግዱስ ተኾነ ኣምላኽ ከድሕነና እዩ፣ ተዘይኮነ ኸዓ ተዘይፈተዎ ድማ ንምስልኻ ከም ዘይንሰግድ ዝፍለጥ ኢሎሞ ማለት። ሕጂ እዚኣቶም ከ እንታይ ገይሮም ማለት እዩ? ምሕረት ሲ ኣይደለይዋን። ምኽንያቱ እንታይ ዝሓይሽ ትንሳኤ ስለ ዝደለዩ ማለት እዩ። ዝጽበይዎ ነገር ዝሓይሽ ስለ ዘለዎም ማለት እዩ። ስለዚ እንታይ ይመርጹ ኣለዉ ማለት ሓሳረ መከራ ይመርጹ ኣለዉ። ሓሳረ መከራ ካብኡ ሕልፍ ዝበለ ድማ ህይወቶም እኳ ንምሕላፍ ይመርጹ ኣለዉ ማለት እዩ። ስለዚ እዚኣቶም እንታይ እዮም ማለት እዩ? ከምዚ ከም ሰንደቕ ዕላማ ዓይነት እዮም ንዓና ማለት እዩ። ኣብ 12 እውን ሓሊፉ ከምዚ ደመና ምስክር ኢሎም ኣሎ ማለት እዩ። ኣብ ክርስትና ህይወት ሲ ደመና ምስክር ዝኾኑና ሰባት እዮም እዚኣቶም ማለት እዩ። ብዛዕባኦም ክትሓስብ ከለኻ ዝሓለፉ ዝበልዎ ህይወት ምጽንናዕ ዝመልእ ውሽጥኻ ናትካ መከራ ኢኻ ትርስዕ። እምባይ ኣንታ ኣነስ እምበሺ ዓስበይ እንታይ ክኸውን እዩ? ከመይ እየ ዝነብር ዘለኹ? ከመይ እየ ዝሓልፍ ዘለኹ? ክትብል ክሳዕ ይገብረካ ማለት መከራኻ ክትርስዕ ይገብረካ። ምኽንያቱ ሲ ብጭልፋ እኳ ካብቲ ናቶም መከራስ ኣይሓለፍናን ማለት እዩ። ወላ ሓንቲ ንበልዕ ንሰቲ ከም ድላይና ኢና ዘለና ማለት እዩ። ግዜ ግን ክህልዎ ይኽእል እዩ። ከምዚኣቶም መከራ ንረኽበሉ ግዜ ክመጽእ ይኽእል እዩ ማለት እዩ። ሕጂ ኣብቲ ግዜ እቲ እዮም ነዚኦም ኢኻ ትዝክር ሽዑ። ነዚኦም ዘኪርካ ኢኻ ትጸንዕ፣ ነዚኦም ዘኪርካ ኢኻ ትቐውም ማለት እዩ። ያዕቆብ ከምኡ እዩ ዝብሎም ዘሎ። ነዞም ነቢያት እዚኦም ኣርኣያ ሓሳር መከራ ግበርዎም። ብተወሳኺ ዋላ ኣብቲ ኖርማል ኩነታት እውን ኣተሓሳስባኻ ጥዑይ ክኸውን ነዚኦም ኢኻ ኣርኣያ ክትገብሮም ዘለካ ማለት እዩ። እምበር ነቶም ቤቶም ዝመልኣሎም ኣብ ዝተሰለመ ቤት ዝቕመጡ ኣይኮኑን። ጎይታሲ እንታይ ክትርኢ ደኣ ወጻእኩም ኢሎም። እቶም ኣብ ስሉም ኣባይቶም ዘጌጹ ጻዕዳ ወለል ዝብል ክዳን ተኸድኑ ዶ ኣለዉ? እዚኣቶም ኣብ ስሉም ኣባይቶም ኣለዉ። እንታይ ደኣ ክትርኢ ወጻእኩም? ነቢ ኢሎም ሽዑ ነቢ ካብ ነቢ እኳ ዝበልጽ እዩ። ሕጂ እንታይ ኢኻ ክትርኢ ትወጽእ ዘለኻ? ኣብ ክርስትና ህይወትካ ንመን ኢኻ ኣብ ቅድሜኻ ትገብሮ? መን እዩ ኣብነተይ ትብሎስ በዓል መን እዮም ማለት እዩ? ከመይ ዝበሉ ሰባት እዮም? ኤልያስ፣ ነቢ ኤልያስ ተዛሪብናዮስ ከመይ ዓይነት ህይወት ይሓሊፉ? ካልኦት በዓል ነቢ ሚክያስ፣ ብፍላይ ደስ ዝብለኒ ነቢ ሚክያስ ማለት እዩ። ከመይ ዝበለ ህይወት ነይሮም ንሳቶም ተዛሪብናዮም ኣብ ቅድሚ ኩሎም ሓንቲ ኣፍ ኮይኖም 450 ዝኣኽሉ ነቢያት ሓንቲ ኣፍ ኮይኖም ክቐንዓካይ ምኽንያቱ ዝኣኽልዎ ከለዉ እዚ ኣነ ግን እግዚኣብሔር ኣምላኸይ ዝበለኒ እየ። ሽዑ ቤተ እስራኤል ፋሕ ኢለን ንጉስ ከም ዘይብለን ክኸዳ ርአኹ ኢሉ። ምክንያቱ እግዚኣብሔር ሓሳዊ መንፈስ ከም ዝለኣኸሎም ነቶም ነቢያት ብምሉኦም ሓሳብ ክዛረቡ ከለዉ እሱ ግን በይኑ እታ እግዚኣብሔር ዝበሎ ጥራይ ዝዛረብ ሰብ ኮይኑ ማለት እዩ። ሕጂ ነቲ ኣምላኽ ዝበሎም ጥራይ ዝገብሩ ሰባት እዚኣቶም እዮም እቶም ናትና ኣብ ቅድሜና ንገብሮም ሰንደቕ ዕላማ ኢልና ነቐምጦም ማለት እዩ። ንምልከቶም ከም ባንዴራ ዝረኣዩና ማለት እዩ። ገሊኣቶም ድማ ብልግጫን ኣብ 36 ብልግጫን ብመግረፍትን ኣብ ልዕሊ እዞም ብመቑሕ ማእሰርትን ተፈተኑ ኢሉ ማለት እዩ። እዚ ብዳርባ እምኒ ተቐትሉ፣ ተመገዙ፣ ተፈተኑ ኢሎም። ብፍላይ ተመገዙ ትብል ዘላ ነቢ ኢሳያስ ዝሞተሉ ከምዚ ብመጋዝ ኣብ ክልተ ቆሪጾም ዝቐተልዎ ማለት እዩ። ልክዕ ሕጂ ያዕቆብ እንታይ እዩ ዝብል ዘሎ? ነዚኣቶም ኣርኣያ ሓሳር መከራ ግበርዎም። እዚኣቶም ከምኡ ሓሊፎም ንስኻትኩም ከኣኒ ኣርኣያኹም ግበርዎም ክብሎም ከሎ ኢና ንርኢ ማለት እዩ። ስለዚ እዚኣቶም ናይ ብሉይ ኪዳን ነቢያት እዮም ማለት እዩ። ከምዚ ብመከራ ዝሓለፉ ነቢያት። ኣብ ሓድሽ ኪዳን ከተዳይልናስ ያዕቆብ ንናይ ሓድሽ ኪዳን እዩ ሰባት እዩ ከምኡ ዝብሎም ዘሎ ማለት እዩ። ነዚኣቶም ሲ ኣርኣያ ሓሳር መከራ ክገብርዎም። ሕጂ ነቶም ናይ ሓድሽ ኪዳን ኣመንቲ ሲ ንመን ብኻልእ ኣዘራርባ ንዓና ማለት እዩ። ንመን ኣርኣያ ክንገብር ነገረና ኣሎ ማለት ነዞም ነቢያት እዚኣቶም ኣርኣያ ክንገብሮም። ብዓብዪ ጎይታ ኣርኣያ ኣለና እንዲ ግን ኖርማል እዞም ሰባት እዚኣቶም ከዓ ከምቲ ያዕቆብ ጠቂስዎ ዘሎ ኤልያስ ከምዚ ከማና ዝደኸሙ ሰብ ነይሩ ኢሉ ጠቂስዎ ማለት ንኤልያስ ኣምፂኡ ሲ ኣብ ምዕራፍ 5 ማለት እዩ። ምዕራፍ 17 ሲ ኤልያስ ከማና ዝደኸሙ ሰብ እዩ ዝነበረ። ዝናብ ከይዘንብ ከዓ ጸሎት ጸለየ እሞ 3 ዓመት 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከዓ ዝናብ ሃበ፣ ምድሪ እውን ፍሬ ኣብቆለት ኢሉ። እቲ ኤልያስ ኣብ ቅድሚ ኣምላኽ ከመይ ከም ተመላለሰ ከዓ የምጽኦ ኣሎ ማለት እዩ። ስለዚ ያዕቆብ ዋላ እቲ ህይወቱ ስኒ ማዕረ ክንደዩ፣ ከመይ ኢሉ እዩ ያዕቆብ ናይ ጸሎት ሰብ ነይሩ፣ ልዕሊ ኩሎም ዝጽዕር ሰብ ነይሩ፣ ልዕሊ ኩሎም ሓለፋ ዘለዎ ጸሎት ዝጽሊ ሰብ እንተ ደኣ ኢልናሲ፣ ምኽንያቱ ንመን እዩ ዝርኢ ዘሎ? ኣርኣያ ገይሮም ዘሎ ነቢያት እዚኣቶም እዮም ማለት እዩ። ንበዓል ኤልያስ እዩ ኣርኣያ ገይሮም ዘሎ፣ ንበዓል ኢዮብ እዩ ኣርኣያ ገይሮም ዘሎ ማለት እዩ። ንዓቶም ኣብ ቅድሚኡ ስለ ዝቐመጠ፣ ነቶም ኩሎም ነቢያት፣ ነቶም ተዓጊሶም እታ ተስፋ ንኽወርስዋ ምእንቲ ህይወቶም ከም ክብርቲ ከይቆጸሩ ዝሓለፉ፣ ንዓቶም እዩ ኣብ ቅድሚኡ ገይርዎም። ስለዚ ያዕቆብ ክብርትዕ ናይ ግዲ እዩ። ስለዚ ያዕቆብ ህይወቱ ጥዑይ ክኸውን ናይ ግዲ እዩ ማለት፣ ኣብ ቅድሚኡ ገይርዎም ዘሎ ሰባት እዚኣቶም እዮም። ኣብ ቅድሚኡ ኣቐሚጥዎም ዘሎ ሰባት እዞም ነቢያት እዚኣቶም እዮም ማለት። እዞም ናይ ኣምላኽ ሰባት እዚኣቶም እዩ ማለት እዩ እምበር ካልኦት ዘይጠቕሙ ሰባት ኣይኮኑን ኣብ ቅድሚኡ ገይሩ። ስለዚ ክብሪ ንእግዚኣብሔር ይኹን። ኣብ ካልኣይ ጴጥሮስ 1:19 ከምዚ ይብል ኣሎ። ካልኣይ ጴጥሮስ 1:19። ምኽንያቱ ዜርና ዜርና ሲ ኩሉ ነገር ንትምህርቲ ናይ ቃል ኣምላኽ ተጻሒፉ እሞ ሕጂ ኸ ንሕና ኸ ኢና ንብል ማለት እዩ። ንዓና ኸ እንታይ እዩ ዝበሃል ዘሎ? ወይ እዚ መልእኽቲ ሲ ብኸመይ እዩ ዝጸልወና ንዓና ማለት እንታይ? ስለዚ ከምዚ ኢሉ ካልኣይ ጴጥሮስ 1:19 ኣዝዩ ዝጸንዐ ቃል ትንቢት ከኣ ኣሎና ኢሉ ሽዑ። ምድሪ ክሳዕ ዝወግሕ ኮኾብ ጽባሕ እውን ኣብ ልብኹም ክሳዕ ዝወጽእ ኣብቲ ስፍራ ጸልማት ከም ዘብርህ መብራት ጌርኩም እንተ ኣስተብሃልኩምሉ ሰናይ ትገብሩ ኣለኹም ኢሉ ማለት እዩ። ሕጂ እንታይ ይብላ ኣሎ ጴጥሮስ? ኣዝዩ ዝጸንዐ ቃል ትንቢት ኣለና። ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወጽእ። ሕጂ እታ ክንከዳ ዘለና ክሳብ እዚኣ ኣላትና ማለት እዩ። ኮኸብ ጽባሕሲ ኣብ ልብኹም ክሳዕ ዝወጽእ እዩ። ጎይታሲ ኣብ ልብና ክሳዕ ዝደምቕ ማለት እዩ። ምኽንያቱ ኮኸብ ጽባሕ ኣብ ልብኻ ክሳዕ ዝደምቕ ከምቲ እቶም ሃዋርያት ዝኾንዎ ክትከውን ኣይትኽእልን ኢኻ። ከምቲ ከምኡ ክንከውን ድማ ጽዋዕና፣ ከምኡ ክንከውን ብፍላይ ዝመጽእ ዘሎ ግዜ ንሪኦ ኣለና ሕጂ ማለት እዩ። ከም ስቕ ኢልካ ዝሕለፍ ዘመንስ ኣይኮነን ማለት እዩ። ወላ ኣንፈቱስ ንሪኦ ኣለና ማለት ናበይ ምዃኑ። ሕጂ ጴጥሮስ እንታይ ኢሉ? ዝጸንዐ ቃል ትንቢት ኣለና። ቃል ኣምላኽ ሓቂ ማለት ቃል እግዚኣብሔር ኣይልወጥን እዩ፣ ሓቂ እዩ። ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወጽእ ኢሉ። ኣብ ልብና ጎይታ የሱስ ክርስቶስ ክሳዕ ዝወጽእ፣ ኣጸቢቑ ክሳዕ ዝሰኣል እሞ ግንባርና ከም ዓረ ተሪሩ ብዛዕባ ጎይታ ክንምስክር ክሳዕ ንኽእል፣ ንጎይታ ድማ ህይወትና ክሳዕ ሞት እኳ ክትውፈ ከም ክብርቲ ከይቆጸርና፣ እዚ ምስ ልብና ክሳዕ ዝሰማማዕ ማለት እዩ። ክሳብ ኣብዚ ክንከይድ ኣለና ማለት እዩ። ሽዑ መከራ እንተመጸ ህይወትካ ኣሕሊፍካ ክትህብ ምንም ኣይኮነን ማለት እዩ። ምኽንያቱ ኣብ ቅድሜኻ ጌርካዮ ዝጸናሕኻ እዞም ኣርኣያ ሓሳር መከራ ነቢያት ጌርካዮም ኢኻ። ዝጸንዐ ቃል ትንቢት፣ ቃል ኣምላኽ ሓድሽ ኪዳን ተቐቢልካ ኢኻ። ብኡ ኣሚንካ ኸኣ ነዚኦም ኣብ ቅድሜኻ ጌርካ ተጓዒዝካ ኢኻ ማለት። ስለዚ ጎይታ የሱስ ክርስቶስ ኣብ ልብና ክሳዕ ዝወጽእ እሞ ንመከራ ኸኣ ድሉዋት ክሳዕ ንኸውን ማለት እዩ። ነቲ ንስሙ እንረኽቦ ሓሳረ መከራ በዚ ሕጂ ዘለናዮ ጥራይ ክንግምግሞ የብልናን ንህይወት ክርስትና ማለት። ምኽንያቱ ሕጂ ሲ ወላ ሓንቲ ስለ ስሙ ዝጸገብናዮ መከራስ ዳርጋ የለን እንተበልና ምግናን ኣይኮነን ማለት። ምስቲ ዝሓለፍዎ ርኢና ማለት እዩ። ካልእ ከይከድናስ እቶም ኣብ ኤርትራ ዘለዉ ኣሕዋትና እሱራት እውን ማለት እዩ። ናቶም መከራስ ኣይጠዓምናዮን ኣይበጻሕናዮን። ኣብ ወይ ከዓ ኣብ ዝተፈላለያ ሃገራት ተኣሲሮም ዘለዉ ስለ ወንጌል ውርደት ዝጸግቡ ዘለዉ እዚ እውን ኣይበጽሓናን ማለት እዩ። ግን ንሳቶም ንዓና ኣርኣያና እዮም ማለት እዩ። እቶም ኣብ ጉድጓድ ዘለዉ ንዓና እንታይ እዮም? ምልክትና እዮም። ንዖም ኢና ንምልከት ማለት እዩ። ንዖም ኢና ንጠምት ማለት እዩ። ምኽንያቱ እቲ ዝጸንዐ ቃል ትንቢት ጎይታ የሱስ ክርስቶስ ብዛዕባ መስቀል ክሰብኽ ከሎስ ከምኣ ኢሎም ማለት ከምቲ ንጴጥሮስ ኣይብጻሕኻ ጎይታ ምስ በሎሲ ኖ ንዓይ ኣይኮነን ክበጽሓኒ ንስኻ ከማን ክበጽሓካ እዩ ክብሎ ከሎ ኢና ንርኢ ማለት እዩ። ምኽንያቱ መስቀል ምጻር ማለት ንሱ ማለት ስለ ዝኾነ ማለት መስቀል ምጻር ማለት ከምታ ጎይታ ዝተመላለሳ ከምኣ ምምላስ ክሳብ እቲ ዝረኸቦ እውን ክረኽበካ ከም ዝኽእል ምእማን እዩ ማለት ከምዚ ስለ ዝዓበኻ ስለ ዝነኣሽካ ገለ ኣይኮነን። ምኽንያቱ ክንደይ ህፃናት እውን ተሰይፎም መይቶም እዮም ማለት እዩ። ወላ ህፃን ከይተረፈሲ። ስለዚ ንከምዚ እዩ ክንዳሎ ዝግባአና። ብፍላይ ሎሚ ነዚ ኢና ኣብ ቅድሜና ከነቐምጦም ዘለና ማለት እዩ። እዚ ግዜ ንሪኦ ኣለና ማለት እዩ። ነዞም ሓሳረ መከራ ዝፀገቡ ነቢያት እዚኣቶም ንዓቶም ኩሉ ግዜ ክንዝክሮም ኣለና፣ ብዛዕባኦም ክንሓስብ ኣለና ማለት እዩ። ንዖም ክነፅንዖም ኣለና ማለት እዩ። እዞም ነቢያት እዚኦም ንበዓል ዳዊት፣ ዳዊት ከመይ ነይሩ ህይወት? ህይወት ዳዊት ተዳሪና መዝሙር ዳዊት ሲ ህይወት ናይ ዳዊት ፅቡቅ ገይሩ ዝምህረና እንተ ደኣ ኣሎ መዝሙር ዳዊት እዩ ማለት እዩ። ብብዙሕ መከራ ከም ዝሓለፈ ንሪኦ ኢና መዝሙር ዳዊት ማለት እዩ። ስለዚ ናይ ሎም መልእኽተይ እዚ ነይሩ። ነዚኦም ኣብ ቅድሜና እንገብሮም ሰባት መን እዮም ክኾኑ ዘለዎም ብዝብል ንእሽተይ መልእኽቲ እያ ነይራ። ጎይታ ብሩኽ የብልኩም። ከምኡ ክንገብር ድማ እግዚኣብሔር ሓይሊ ጸጋ የብዛሕልና። መቸም ብቐሊል ዝብጻሕ ስለ ዘይኮነ ክትምህሮ ክትዛረቦ ጥዑም እዩ፣ ኣዝዩ ቀሊል ዝመስለካ፣ ኣብ ናብራ ክትነብሮ ግን ቀሊል ኣይኮነን ማለት። ስለዚ መንፈስ ኣምላኽ ጥራይ እዩ ክድግፈና ዝኽእል ማለት እዩ። ኣተሓሳስባና ከቕንዖ ዝኽእል እውን እግዚኣብሔር መንፈሱ ምስ ዝድግፈና ጥራይ እዩ። ጎይታ ብሩኽ የብልኩም። ኣሜን ኣሜን።